ናበይ ደንጒኺ? ብእግሩ መጽእ ህሉ። እቶቡስ ኢልካ ታክሲ ፈጺሙ ይፈቱን። ገንዘብ ከይከፍል? ኖ፣ ኖ፣ ከፍልስ ይኮነን። ለጋስ እንድዩ። ኣብ ዝኾነ ነገር ኣነ ክኸፍል እንዳበለ ወጠጥ እዩ ዝብል። እንታይ ደኣ? ካብዚኣ ናብዚኣ እንታይ ክንስቀለሉ? ምስ ዓይነ ብርክና፣ ምስ ጉልበትና ከለና እዩ ዝብል። ግን ጠቕመ እኮ እዩ። ኣስተውዒልካ እንተላ ዱልዱል እኮ እዩ። ዋ፣ ዱልዱል ተበልኻ ነቕ ዘይብል ሰብኣይ እምበር። ምዃኑ ሓቁ እዩ። ብእግርኻ ምንቅስቓስ ክንደይ ጽቡቕ መስለኩም? ሰኣን ምንቅስቓስ እኮ እያ እዛ ኩላ ሰብ ኣደዳ ሕማም ትኸውን ዘላ። ዝገርመካ፣ ንኣሽቱ ኣውቶቡስ ወይ ታክሲ ክስቀሉ ተርእዩ፣ ሕርቕ እዩ ዝብል። ኣታ ትዕማታ እዚኦም ሙሽሙሻት፣ ድርባያት እዩ ዝብሎም በስ። በርሀን ጸርፍን ደኣ እሞ እንታይ ደሊኻ ደኣ? ዋ፣ ይጻረፍ ድዩ ድማ? ዋ! ጸርፊ ተበሎ ኣኸ፣ ወረ ተሓሪቑስ ኢዱ እያ ትቕድሞ። ዋ፣ እሞ ሕሙም እዩ ደኣ ዘይትብለኒ። ኣትረካ ሕሙም። ንዓኻ ሕመመካ። ኣንታ እምበር ዶ ጥዕና ኣለኩም? እንዳተጻረፈን ወስ እንዳበለን ዝኸይድ ሰብ እንዳበልኩም ወላ ከመይ ገይሩ እዩ ጥዑይ ዝኸውን? እንታይ ድዩ መሲልካ ተወልደ? ኣመና ቅንዕና እኮ እዩ። ንሓደ ሕማቕ ነገር እንዳረኣየ ከም ዘይረኣየ ክሓልፎ ይደሊ። መን እዩ ወደይ ነዚ እንዳተጻረፈን ወስ እንዳበለን ክኸይድ ፍቓድ ሂብዎ? ጌጋ ተርእዩ ዘይእርም። እወ፣ እሱ እውን እኮ ንኽእርም ኢሉ እዩ ከምኡ ዝገብር። ኣንታ እንታይ ዓይነት ዘረባ ኢኹም ትዛረቡ ዘለኹም? ንኽትእርም ኢልካ ዶ ጌጋ ትፍጽም ኢኻ? ንሓደ ዘይትፈልጦ ዘይትጥይቖ ሰብ ክትጸርፎ ከለኻ እኮ ሰብኣዊ ክብሩ ኢኻ ትግህሶ ዘለኻ። መሰል ሰብ ምግሃስ ማለት ከኣ ጌጋ ጥራይ ዘይኮነስ ብገበን እውን ዘሕትት ጉዳይ እዩ። እወ፣ ጽቡቕ እንዲኻ ዘለኻ። ናይ በርሀ ግን ሸለል ክትብሎ ጥራይ እዩ ዘገድደካ። ምኽንያቱ ክፋእ ዘለዎ ዘይምዃኑ ፍሉጥ እዩ። ተውሳኺቱ፣ በርሀ ንሓመዱ ደኣ እሞ እንታይ ክፍኣት ኣለዎ? ብጀካ እዛ ዝመጸቶ ተዛሪብካ ጥራይ ምኻድ ጥራይ። በቃ። ኣነ ሕጂስ ኣልዕል ኣቢሉ እንድሕር ጸሪፍንስ ከመይ ገይረ እየ ዝጻወሮ? ተወሊኖ፣ ገለስ ክብለካ እዩ፣ ክትጻወሮ ጥራይ እዩ ዘለካ። ኣይጻወሮን፣ እንታይ ኣምሲለ ዝጻወሮ? ዋ፣ እዚ ኩሉ እንዳነገርናካ? ኣንታ እንታይ ዘረባ ኢኹም ትዛረቡ? ኩሉ ነገር እኮ ዶብ ኣለዎ። ዶቡ እንድሕር ሓሊፉ ኣነ ክጻወሮ ኣይክእልን እየ። ደሓን፣ ደሓን ተወልዲኖ፣ ክትርእዮ እንዲኻ። ፍሉጥ እዩ፣ ካባና ንላዕሊ ክትፈትዎ ኢኻ። እንታይ ዘረባ ትዛረብ ኣለኻ መምህር? ነዚ እንዳተጻረፈን ወስ እንዳበለን ዝኸይድ ሰብሲ ከመይ ገይረ እየ ዝፈትዎ? ዋ፣ መምህር ከ ደኣ እንታይ ኾንካ? ብለባምካ? ለባም ዶ ኣይነበርካን ወዲ? ደሓን፣ ደሓን ተወልደ፣ ሕጂ ክመጽእ እንድዩ በርሄ፣ ሕጂ ክትሪኦ ኢኻ ደሓን። በስ። ኣነ እብለካ ኣለኹ። እዚ ስቕ ኢልካ ኣፍካ ዝሃበካ ዘረባ ምሳይ ምስ ተወልደ ከም ዘይከይድ ጥራይ ንገርዎ። ንስኻ ኸ ናይ ወዲ መልሓስ ኣሊካ ዲኻ ከምኡ ትብል? ከላ ሱቕ በል ዘንጋር። እንታይ ኮይኑ እዩ ወዲ መልሓስ ዘይህልዎ እንዳ? ዋ። ኣንታ ተወልደ፣ በርሀስ ካብዚ ሓሊፉ ዶ እንታይ ደልዩ? ዋ፣ ወዲ መልሓስ የብለይን እናበልካ ዘንጋር ትብሎ? ጥራይ ኢልካ፣ ወዲ መልሓስ ተትህልወካ ደኣ እንታይ ዘንጋር ዘብል ኣሎ? ዋ። ከላ ግደፉና በጃኹም። ከይፈተና ዘይኣፍና ዛሪብኩም። ተወልደ፣ ናቱ ኸኣ ከማያ። ኣታ እስማዒል። ኣታ እስማዒል። ኣንታ በርሀ። እስካ ከ ከማይ ደንጒካ ዲኻ? ደንጒና ዲና እታ? ደሓን ኢና ዋ። እንታይ ደሓን ኢና ዳ? ካብታ ቆጸራና ሰዓት ከም ሓሊፋ ደንጒና ኣለና ማለት እዩ። ደሓን ዝበሃል የለን። እሞ ሰዓት ኣሕሊፈልካ ኢኻ ሓንኮል፣ ሓንኮል፣ ሓንኮል እንዳበልካ ክትከይድ ጸኒሕካ። መን ሓንኮል መንከል ኢሉ? ኣነ? ንስኻ እምበር መን ደኣኒ? ድሕሪ ክንደይ እኮ የላልየካ። ኣታ ሽማዒል፣ እንተዋይ ኣረጊት ሰብኣይ፣ እንተዋይ ሓንኳል ሰብኣይ፣ ሓንኮል፣ ሓንኮል እንዳበለ ቀቅድመይ ዝኸይድ ዘሎ እንዲ ክብለካ ጸኒሐ። ሓራም። ከመይ እያ ሓንኮልካ በል? ኣነ እስማዒል፣ ኣናሲ ነዛ መሬት ኣደልዲለ ዝረግጻ ሰብኣይስ ሓንኳል? ከላ ኣየስተባሃልናልካን እምበር ሓንኳል ኢኻ ሽማዒል፣ ሓራም ሓንኳል ኢኻ፣ ሓራም። ዋ፣ ኣይ ብሓንሳብ እንድዮም ደኣ እታ መጺእ። እና ተራኺቦም። أهلا وسهلا يا جماعة. እንተ ሊቃውንቲ። ግርማይ። كيف أخباركم؟ ንበሩ፣ ንበሩ። እሺ። طيب። ዓድቦኹም ኣናብሩ። እስማዒሎ። ንፋስ ከመይ? ሃው፣ ሃዋ። እታ ደንጒናኩም ዳ? ና፣ ና። ንሕና እውን ዕላል ሒዝናሲ ኣይተፈለጠናን። ዶ፣ ጽቡቕ። ግርም፣ ግርም፣ ሕራይ። እሞ ኸበረ? ኣለና ግርማይ። ክብሩ ስፋሕ ሸይጣን ነፋሕ ናልና። እወ፣ ሸይጣን ምንፋሕ ጥራይ ዘይኮነ፣ ዋላ ተነፊሑ ተነፊሑ ከማን ቶግ ይብል። ንሕና ቶግ ክንብል እምበር፣ ሸይጣንሲ ቶግ ኣይብልን እዩ። ቶግ ተይሉ ኸኣ ቶግ ይበል ግዲ። እሞ ገለ ውሰዱ እምበር። እንታይ ኢኻ ትሰቲ እስማዒሎ? ቡን ኣነ። ዓርከይ። ካፑቺኖ። ሓንቲ ቡን፣ ሓንቲ ካፑቺኖ እባ ኣብዚኣ። Thank you። እሞ በረ ቆሚጣ፣ እዚ ኸኣ ተወልደ በሃል ዓርክና እዩ፣ ተላለዮ ካብ ዓርክና? እወ። ናይ መዓስ ዓርክኹም ደኣ ኣንታ እዚ? ቁሩብ ኣይወዓኻን? ናይ መዓስ ዓርክኹም ኢልካ ዘረባ ኣሎ? ኣነስ ኣይፈልጠካን እየ ማለት እየ። እዋ። ኣንጭዋ ደገስ ነንጭዋ ገዛ ተውፅኣ ዝብልዎ ምስላ እኮ ከምዚ ናትካ ምስ ተረኽበ እዩ። ኣንጭዋ ዒመር ትንከስካ ከይብለካ ጋሻ ኾንካ። እዚ ካብ ወፃኢ ገይሹ ነይሩ እምበር ናይ ቀደም ዓርክና እዩ። ዶ? እዋ። እሞ ካብ መጀመርታ ደኣ እንታይ ከምኡ ዘይትብሉ እንታይ ኾንኩም? እዋ፣ ዛረብካና ኣንታ በረ፣ ቁሩብ እንዲኻ እስኻ ኸኣ ውዒ እንዳበልካ። ክላ ትም በል። ዋዕ እሞ ኣይንሕሾ ኣይንሓምቆ። ንሱ እዚ ጋሻ ትብልዎ ዘለኹም እውን ካባና ዝገደደ ውዒ እዩ ዝመስል። ድሮ ጀሚሩ ኣንጭዋ ገዛ ዶ ኣንጭዋ ደገ ዶ ምባል ጀሚሩ። ንባዕሉ ካብ ደገ መፅየ እንዳበለ። ዋ፣ ኣይፈለጥኩኻን ምስ በልካ እንዳ እንታይ ክብለካ እታ በርሀ፣ በርሀ እንዲኹም ዝበልኩም ሓቂ። ኖ፣ ኖ፣ ተበርሀ እዮም ዝብሉኒ። በርሀ ብሉኒ እምበር መን ዳ ክብሉኒ ደሊኻ? በርሀ ሓቂ ዝቕናቱ ዘይናቱ ዘይፈቱ እዮም ዝብሉኒ። መን እዮም ከምኡ ዝብሉካ? ኩሎም እቶም ኣጸቢቖም ዝፈልጡኒ መተዓብይተይ ከ። ኪንዶ ወሰን ኢልካ ሕተተለይ። ንኣምን፣ ንኣምን። በርሀ፣ በርሀ ሓቂ ዝቕናቱ። ዘይናቱ ዘይፈቱ። እዋ፣ ከምኡ በል ግርማ። በል፣ እዚ ኸኣ ተወልደ ኮርዒዳ ዘይብሉ ዕዳ በሃል። ናብ ወዱ ንወጻኢ ከይዱ ነይሩ እምበሪ፣ ናይ ቀደም፣ ናይ ቀደም፣ ናይ ቀደም ዓርክና እዩ ትርኢ። ኣታ እንኳዕ ደሓን መጻኻ በል። እንኳዕ ደሓን ጸናሕካ። ሕጂ ጽቡቕ ተዛሪብካ። ዋ፣ ኣሽማዒል፣ ኣነ ኩሉ ግዜ ወድኻ ኸ ከመይ ጸኒሑ? ደሓን እዩ፣ ደሓን ወደይ፣ ብጀካ ናፍቖት ጽቡቕ ኣሎ። ናፊቑ? ናፍቖት ተበልኻ ኸ፣ ናፍቖት ጥራሕ ድዩ መሲሉ? እሞ ክሳብ ናፍቖቱ ዘውጽእ ኢኻ ምስኡ ቀኒኻ? እንታይ ደኣ፣ ናብዚ ክምለስ ከኣ ነቲ ሃዊኸሲ ዋላ ክስታይ ኣይገበርኩን። እንታይ ሃዊኹካ ወደይ? ኣለካ እንዶ ሓደ፣ ዋ፣ እኔ በሎ። ንግሆ ምስ ወፈሩ ምሉእ መዓልቲ ዕረፍቲ ዝበሃል ትንፋስ ዝበሃል የብሎም፣ ናብ ስራሕ እዮም ዝውዕሉ። ኣነ ኸኣ ንበይነይ ምስ ዝዕልሎን ዝውዕሎን ጠፊእኒ ብጽምዋ ተዋሒጠ። ጸሊኤ። ኣይዋ ትጸልኦ። ትፈልጦ ድዩ? ኣብ እኮ ህይወት ጋል ጠም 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 እያ በስ። ካፑቺኖ ኣብዚኣ። ግርም። በል እስኪ ሕራይ፣ እቲ ምምጻእሲ መጺኻ ኣለኻ ቀልጢፍካ። እንታይ ሒዝካ ኢኻ መጺኻ ካብ ወጻኢ? ዋ። እንታይ ማለትካ ደኣ? ማለተይሲ፣ ካብ ወጻኢ ዝኣክል፣ እሞ ድማ ካብ ወድኻ እንዳመጻኻሲ፣ ስቕ ኢልካ ደኣ ጀለው እንዳልካ ምጻእ እዩ። እንታይ ሕቶ እዩ እንዳ ዝሓትት ዘሎ እዚ? ሓተካ ኣሎ መልሰሉ። ተደናግር ሕቶ ድያ እዚኣ? ንጽርቲ ሕቶ እያ መስለኒ። ንጽርቲ እያ፣ ንጽርቲ። ሓንቲ ደኣ ኣደናግር ኣይብልን። መልሲ ጥራይ ዘድሊ። እወ። እንታይ ዝብለካ ዘለኹሲ፣ ነዞም ግጨትካስ ሓሓደ ስረ፣ ሓሓደ ካምቻ፣ ወይ ከኣ ኮምብሌታ ጁባን ስረንሲ ሒዝካሎም ዶ መጺኻ ማለት ንርዳኻ ኣብየካስ ተኮነ ብለካ። ኣንታ ክምልስ እዩ ዘይደለየ እምበሪ ጠፊእዎ ወይ ስለ ዘይተረድኦ እኳ ኣይኮነን። እዛ ትብላ ዘለኻ ግን ኣይናቱን እያ በርሄ፣ ኣይናቱን እያ። ምሃብ ዘይመባልዕቱ። ዋ፣ ኣታ ባልዕ ሓዙኻ ከመይ ዝበሉኻ ሰብ ኢኻ ኣታ? ያ ተወልደ ዲኣ ሓቆም እዮም ወላሂ። ሓንቲ ማልያ ከማን ኣይትማላእን እያ። እንታይ ድዩ መስለኩም እቲ ጸገም? እቲ ጸገም ብቂ። ኣታ ወዲ። ጨብጦ፣ ጨብጦ፣ ጨብጦ እስከ። እታ ናይ ብሓቂ ጸገም ፈሊጥካ ኣለኻ በርሀ ቆሚጣ። ካልእ ደኣ እሞ እንታይ ጸገም ክህልዎ ኢልኩሞ ኢኹም? ኣታ እስማዒል፣ እዚ ወዲ እምበር ዶ ጥዕና ኣለዎ ትብሎ ኢኻ? መን? ኣነ? ንስኻ እምበር መን ደኣ? ክላ ትም በል፣ ናይ ኩላትኩም ጥዕና ተደማሚሩ ክንዲ ናተይ እኮ ይመጽእ። ሓንሳብ እሞ ሓንሳብ ስሓቕን ዋዛን ይጽንሓልና። እቲ ንኹሎም ኣዕሩኽትኻን ፈተውትኻን ከይተሐጉሰሉ ዘሸግረካ ነገር ኣብኡ እንታይ ይመስለኩም? ሚዛን። እንታይ ሚዛን? ሚዛን እዎ፣ ሚዛን እሞ ኣበይ ከድካ ክትፈልጦ? ኣብ ነፋሪት ክትስቀል ከለኻ ክትሰቕሎ ዝግብኣካ ሚዛን ሊሚት ተወሰነ እዩ። ስለዚ ዋላ ሓንቲ ክትገብር ኣይትኽእልን። እሞ እዚኣ ደኣ ፈውሳ ቀላል እንድያ። ሕራይ እስከ እንታይ ክትገብራ? ኣፍቅር ለብጻይከ ከመ ነፍስከ። ጽብቕቲ ምስላ ኣምጺኻ ኣሎ ሕጂ። እንታይ ኢልዋ? ኣፍቅር ለብጻይከ? ከመ ነፍስከ። በርሀ ወላሂ። ስማዕ፣ ኣብቲ ሻንጣ ክትመልእ ከለኻሲ፣ ሓንቲ ንዓይ ክትብል ከለኻ፣ እታ ካልኣይቲ ኸኣ ንእከለ ብጫየይ፣ ሳልሰይቲ ንዓይ ክትብል ከለኻ ኸኣ፣ እታ ራብዓይቲ ንእከለ ሓወይ። በቃ፣ ሓንቲ ንዓይ ክትብል ከለኻ፣ ሓንቲ ኸኣ ንብጻየይ። ዋ! ንዓይ ንበይነይ ጥራሕ ተልካ ደኣ እሞኒ፣ እቲ ባልጃ ናይ በይንኻ ተሰጒድካዮ ደኣ፣ እቲ ሚዛን ደኣ ይመልእ እምበር፣ እንታይ ደኣ ክገብር ኢልካዮ? ናይ በይንኻ ጥራሕ መልእዎ። ወላሂ እዚኣ ዘረባ ኣዕሙቕ ኣቢልካ ከም ሓሲብካ፣ ወርቂ ዝኾነ ትርጉም እዩ ዘለዋ። ወርቂ? ቁሩ ምክኣል ዓብዪ ነገር እዩ። እስማዒል፣ ሎሚ ምን ኣሎ ከምኡ ዝገብር ሰብ ብላዕ በይኑ ንዓይ ጥራሕ እዩ ኮይኑ ዘሎ። ኖ፣ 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 ግርማይ፣ ኩሉ ሰብ ሓደ ኣይኮነን። ንኹሉ በል ማማ ፈታው ነብሱ በላዕ በይኑ ክትብሎ ኣይትኽእልን ኢኻ። ክንደይ ሰብ ከኣ ኣሎ ከም ነብሱ ንብጻዩ ዘፍቅር። ከም ነብሱ፣ ከም ነብሱ? እዋ፣ ማለትሲ ንብጻዩ ዘፍቅር። እዋ፣ ከም ነብሱ እኮ ኢኻ ትብለን ዘለኻ። እወ እንዳበሉ፣ ንብጻይና ከም ነብስና ጥራይ ዘይኮነ፣ ልዕሊ ነፍስና እንዳርኤና እንዲና ዓደምጢና ግዲ። ኣንታ እስማዒሎ፣ ሓደ ክልተ ከምዚ ተወልደ ዘልኩሞ እባ ኣይትርኣዩ። ኣታ ጥዕና ዘለካ እንታይ ትፈልጠኒ እስኪ ንዓይ ስቕ ኢልካ ኣፍካ ዝሃበካ ትዛረብ። ኣበይ ክፈልጠካ እዛ ተወሳኺተይ? ሎም መዓልቲ ግና በዓል መምህር ኣፋሊጦምና። ግን ስማዕ እንዶ፣ ኣነ እኮ ብግብርኻ እየ ከምኡ ኢለካ። እንታይ ሕማቕ ተግባር ትፈልጠለይ? እስከ መልስ። ኣንታ ስምዕዎ እባ፣ እንታይ ዲና ክንበሃሃል ጸኒሕና? እንድዕልካ? እናኻ እንዶ ነዞም ብጨትካ ኣብ መገሻኻ ረሲዕኻ መጺኻ። ኣየእትወካኒ ናቶም፣ ኣየእትወካኒ በል ሕጂ። የእትወኒ እባ፣ ዓርኮም እንተኾይንካ እኮ ንዖም፣ ንዓይ እውን ጽባሕ ንግሆ ዓርከይ ክትኸውን። ከላኽላ ደማ ምዕረኻልካ። እንታይ ዕርክነት ኣድልይኒ ደኣ ምሳኻ፣ እንታይ ዓርኪ ስኢነ ናባኻ ዝተዓራረኽ? ዓርከይ፣ ኣይትጋገ እባ። ኣንታ ዓሻ ግዲ ኢኻ። ኣንታ እዚ ሰብ እዚ ካበይ ኢኹም ኣምጺእኹሞ ናይ መወዳእታ ሰብ በጃኻ ኢለካ? ዋእ። ተወልደ ከኣ ኣሎ፣ ከኣ ኣሎ። ንሕና ክንደይ ኣዋርሕ ኢና ክኢልናዮ። ሕጂ ንስኻ፣ ሕጂ መጺኻ፣ ካላስ፣ ሕጂ ምጽዋሩ ስኢንካ። ስማዕ ኣታ፣ ሰብ ክቡር ፍጥረት ኣይነዓቕን እዩ። እንተ ኸኢልካ ምስ ኩሉ ባእሲ ጽልኢ ዘይምግባር። ተዘይኮይኑ ኸኣ ምስ ኩሉ ምፍቓርን ምትዕርራኽን እንታይ ጸገም የምጽእ? መኽሰብ ተዘይኮይኑ። ሰብ መኽሰብ እዩ። ወላሂ፣ በርሀ ሎሚ ገለ ዓይነት ዘረባ ተዛሪቡ። ዝገርም እዩ። ሰብ እዩ መክሰብ ዲካ ዝበልካ? እወ መኽሰብ። ምስ ኩሉ ምፍቓርን ምስ ኩሉ ምትዕርራኽን እንታይ ጸገም የምጽእ? ወላ ሓንቲ። ምስ ኩሉ ምባኣስን ምጽላእን ግን ክሳራ እዩ። ስለዚ? ስለዚ ኣፍቅር ብጻይከ ከመ ነብስከ።